سلامات كمي تخونو كمي كأنكم دحان ديكم لمون كم تلمودو زما حارو ميديا ازرارتو زلو زعاتات كنرينا سنجل كاسر حدار كاسم كمو كن سراوي تግራይ ሰላማዊ ሰልፊ ምግባሩ ዝፍለጥ ኮይኑ መዚ ተታሒዙ ድማ ምስ ጀነራል ምግቢ ሃይለ እንዳተዘራረው ይርከቡ ወለድና እስረዶ አረብ ግልጽ ይባላል ፕሊዝ ለይ ሆነ አይ ለካቤለው ራይ ካቤለው እርኮም ሆይን ራይ ካቤለው ስውይ ራይ ማይለም እሺ ኮሙ ግን አሁን ከዘናግዕን ክድስን ዝغلو ቪዲዮታት ተዘጋጀም እንየው زرقو كيغاغن سيت زرقو تمثل زرقو كيغاغا سلام قبل سراحه تقطر እንደለ ነረ አብዚ ቀበሌ ስራሕ ትቆፅር ደሊኻ እወ ዋይ እሺ ዚሙን ካለቶሙን ከንድሪና ሰናይ ምክታል እሺ እሺ ሰላም ሰላም ኮራ ተከታተልተና እንኳን በደህን መጻንደልኩ ነው ዝፈር ዝኾነ ቻናል استقدم ቪዲዮ መጀመርና ነዛ ቻናልና ሓደሽ ዝኾንኩም ሰዓት ሰብስክራይብ ሼር ላይክ በመግባር ደጋፍኩም ይፈለይና ሌትስ ጎ إنن فيديو بلا لكك أبي يا مرود نعطى قرص تقارس لليها بنع تقارس وفلت خلي يا مرود ترجع هم يخونوا ولا حسب ولا زي سلام وصلنا نيوس نعطى قرص لكم لهم وا هاي قال شيء حتى يغني ماسكه ولا سر هذا تملهم هاي قال شيء مرود ጎዝ አይ ቀለሲ ቀለስ ንፈልጦ ንሕና ኣብ ፅርግያ ኣብ መንደር ኣብ ገዛኻ ኮይና ኢና ንፈልጦ ቀለስ ዝበሃል በረኻ ኣይንፈልጦ ክንፈልጦሎ ኣይንደሊ ኣይመስለኩም ቤተሰብ እስቲ ናትኩም ሓሳብ ሕዝጉን ኣብ ኮመንት ክጽበየና ንቐጽልና እሺ ናብ ቀበሌ ስራሕ ክትቁፀር ኢልካ ምስከድካ እስቲ እዚ ቪድዮ ሓቢርና ንሪኦ ሰላም ዶ ሰላም ቀበሌ ስራሕ ሰላም እዩ እንደለ ነረ ኣብዚ ቀበሌ ስራሕ ትቆፅር ደሊኻ እወ ዋይ እሺ ጽቡቕ ሽምካ መን ይበሃል ሽሞይ ኣታጓጉሎም ይበሃል ደረጃ ክፍልኻ ክንደኻ ኣታጓጉሎም ሳይት ቁፀር 4 ፕላስ ማለት ኣይተረደን ስካራ ክፍል የተማይረ ዋይ እሺ ጽቡቕ ሰዓተ ካብራ ደንበኛ ካብራ ከመይኻ ሰዓተ ካብራ ደሞዝ ክንዋሃብ ከለና ብቻ ይኽምለስ ቀፂሉ ድማ መታወቂያ 4 ዓመት ሓንቲ ሻዕ ጥራይ ይኽብ ዋይ ጽቡቕ እሺ ዘሃማኸ ለሚድካ ዲኻ ታይ ጉቦዲ ኦ ሞጋሽ ኣነ ንኽልተ ሰስተ ክንብል አቃሽ ተቆጽር ካለኻ አቃ አቲኻ አለኻ ካጽዓ ጀመ እስቲ ቤት ሕዚ ብዘይ ምሕሳብ ገሊጽዎም ዶ አይገለጹም ከምናታይ ቢያስ 70% ገሊጽዎም 70% ገሊጽዎም እስቲ ናትኩም ኣብ ኮመንት ደቅኖ እና ንቐጽል እስቲ ቁርዓተይ ونامي خني خيو تسالكني بينو يتوني انا يتردني بينو يتوني اي تردني نقول انه استي نقتل زرقو كيغاغن سيت زرقو تمثل زرقو كيغاغا كو زرقو تتغاغي انا كرمو هارتو طيله علينو زرقو تتغاغي انا الرمو يمسلكم لبزرو حبيبي تحسوا خميهم تحسوا دكنو تزقاق زيات الرمو همي جرا زروكوي زرقو جبريل يوانس استي أتسيت زودنا كنا رنا يكوي عبدنا له تموينا نقبر تاني أناكو
بابا ماما حدش نجر نيك نجركم أتاكا خاتكم نجر نسمعها أتو خاي بحاليا وريت نجر زودي أبو قريت فلتوهم دغم أوه تخونا مديا خازكو ما من قدنا خودس تاخون له بيتسب سيلا داك صح انا يتردني انت تناقر لي زغاط عشان نتولى بخمزة بزيادة تجمر هم بخمزة تجمر بايزوي كاما شو دكتور ما ترى تورو بقى تعرف وقعي بقى زيايا تسرح انت نقر خريكه تجمر دقنو كمزي ندغللك وحج وسدك زبال عشنت لنا نغللك ابو يزمتنا لبقر ودنو اسي نغزل امر عوني حيزقون انت انت تصقع ودي انت شاوكي اخمتي خاوزي تصنح هذا هون كفاجر هيدا بتقبر نيركا انت زودي نيشت حوخا يزهنق زلو صنيحه تملس ما زخون نكر بزكاري نيرا بابا قلتو ستشتايني كاتايني كابت امر عوني ها اوكي نحزيوا على اللي امر انت قتل انت زودي زوي عقبت ولا انت لو مت لي اصلا كان غتحب قالت ما ما فاجر بركه اللو يزبال اديخ 25 عمت مولو غير لا مسايمو بركه زبال ነገር يرا كله كتر ما علت قال حمص اللهم داركس عاوز عد بركه اللي انت بابا دغوا شر بابا كيف يتملس دغوا كلاي كيت ملس اجرها كاي رقصنا زغزا استي نقصل ببيتسب اها اي بروح سنبت هي قبيه استي بيتسب بروح سنبت يقول لكم يقبر لنا انا بيتسب نعطل سلامات ذا فيديو رينا نملس مو كومنت لا رانا نسمعنا ماشي هذا فزيزة زمرعت ها قديتم مرعي قديتم قديمتهم قديتم مرعي عرسايا اي تقاقعي صغير مرعوي في وين تتا اي ريح ريزيرف على السؤال هذا حاجه طرح مثل كده كده تبرع هو اسعد كنت جاني مرات وش فرق مرعى وصف من زي هو وين الإجابة مجرد بس بينا خبيدي مرعى معلت بيدي فلت تقاقي موت معلتي فيديو تتمشكم لايك غورو اش بيت استينا اطلنا سراوي تግራይ ይኹን መራሒ ሰራዊት ትግራይ ለሙቐነ ክህል ዘለ ወጥር ነይሩ ኣብቱም ሰራዊት ትግራይ ተራእየ ድማ ብሰላማዊ መንገዲ ዝኹላይ ዕጥቂ ተሓዚሉ ዝዋኑ ግን መሬት ይኹን ጠቕማ ጠቕሚ ንሓደ ደሞ ጭማሪ ገበርለ ብዝል ጥያቄ መሰረት ሕቱኡ ይኹን ሰላማዊ ሰልፊ ዕዉት ነይሩ እቶም መራሒ ሰራዊት ትግራይ ድማ ትችግር ተፈጢሩ ዘሎ ወሪዶም ከማይጡን ሰራዊት ድማ ካብ ንዴት ንኽወፅን ዝገበርዎ ፃዕሪ ብጣዕሚ ደስ ዝብል ነገር እዩ ኩሉ ግዜ ብሰላማዊ መንገዲ ምጥያቕ ክልመድ እኒአዎ ኣይኾነ ብዕጥቂ ዝፍታሕ ነገር ግን ከም ዘለግን ተዓዚና ኢና ሰራዊት ትግራይ ድማ መርኣያ ኮይና ለማለት እዩ መራሕቲ ሰራዊት ትግራይ ድማ ዝችግር ተፈጢሩ ክትሃድሙ ለይኾነስ ናብቱ ሰራዊት ወሪድኹም ከተማይጡ ችግር ናይና ኢልኹም ባልኹም ብጣዕሚ ዝድነቕ ነገር እዩ ብኣስቸኳይ ካቢነ ለፅድቆ ደንቢ ድማ ንኽትግበር ድፊት ትገብሩ ኢኹም ይቐኒየለይ እሺ ቤተሰብ ከምኡውን ናፍቲ ዝቕፅል መደብ ይወስደኩም ኣረጋይ ንመድህን ዝበላ ንሰርዓት ኤርትራ ክቐይሩ ዝምክሩ ሰባት ትሕግዚ ኢኺ ትድግፊ ኢኺ ይብል ኣለና እስቲ እዚ ቪድዮ ክጋብዘኩም ኣብ ኤርትራ ስርዓት ክንልውጥ ኢና ዝብሉ ሰባት ክትድግፊ
لو تخمت سلو ويلو نزق على سحيلة هالي أكون تقرأ ونس لو تخمت تاي مكتك تأتيك تمالكو تزني بس على عليه بدون سايد لا على سارفايفر يجيب لك له نسبة إثرا وديوس نسبة تقرأ زود إسرعتيو كابز اللي على خميس أيكون مرين إذا على إرتراوير نعنا ودينا أي كل زلوا إرتراوير بعلم يوم من قصة إرتراس نعنا ودينا ينقارو عامنا لما تكون جوجو إيد كسديك عيد حبري نسخي إرتراكون الأب جزانا عند حلنا ما تيكو يرشنا ما تيكو يدفيرنا ما تيكو حق حجوا يسوع حق اللي حجوا أبيلو ناب حق يختص أبيلو تحكي ناب جاني واحد ما أنا كسوك يزبزل هنا حق يقرأ ناب جاني واحد وستيو جاني واجن ناب جاني واحد مساعد يزغل لكس برامان بعد خلان بحساب جرناس خيناتكم كفتل لنا شي بيت كم تسمع ما يمثل حزوقنا نفت زقص المدبي كوسدكم مسوون كم تفلت سراوي تግራይ سلام وصل في مغوار زفلت كوين مزي تتحيزوقن مس جنرال مغي هايله وريدوم ان تزرارو يركو استي زي فيديو خغاوزكم ولدنا اسردو عرب كتير بليز ليه وانا لك حبيب لو علاي كابيل اركم هوين علاي كابيل سوي علاي حتى ما هي لما everybody تقراوي سو لك اي سوي هتلاقي وصلنا لي سلك عندي برحالي هذا وحده لك حبيب يرجع تناور تتكزني ربي تقول الساعات لا تعود ما تشوف علاي كابيل لك حفتك حوكاب قطاتك أبي لو تسوي أنا خطوة في الدنيا كل everybody تقراوي 3-4 تسوي اللي حقهم قبل يقبل حزنا براس لا تصقمكم كل ነገር ركعكم كيتسمعون ديركم ስለዚህ ركعنا ندما ما تصقمنا نفتح ቶም حرام يزلوا حواتنا اول انا بليز ويزا قدام يا مدرك تزارك حواتنا يمولسوا قليم تتالي لم يوم عدهم زي يرسو تريد كنقورمي قومي امنت قومي امنت زخونه سبيو زخونه سب حرام يزخده زلوني كاغا يزل زلوني ملس عديو بمرنا سرعه لنا أمزي ملسنا ما نسأل أبي والله باش ناقوم معايا نايم على من قد تفيدم كن أوكي كذا مخبر سام كذا ملو أنا مسحم ملو بقى لازم يمشي حبيرنا نقال سلام مصبلوا ومن تايد تدافع مسحم وزنيهم تايد تفليد آخر قولي حتى بليس هم يقول كلنا كم حزبي أبصق ملنا كم حزب نرى كم سراوي أبصق ملنا كم سراوي نرى نايتقال حتى أيتملسن حبيبنا أشي بيت كم تيجي سماعهم يمثل ناي جنرال مجوي هايلة ناي زلكم حسابون أو كمان كتصحفوا تخليهم أزيل بيت نفت زغط المدوي كوسدكم مسوون أب زعوة تقرأ أو هلو ممكن تتادي وزوج فيديو نينا خجوزكم أي خفرس دلعوا يا حمد من تقرأ كتب ونعطو سراوي تقرأ كيف رأس تقرأ كتب في خلن تقرأ كيف في خلن تقارخ دفر خلن سراوي تقرأ حد عنك فاتي سلزع من سراوي تقرأ كفرس يسرع له تقريني ولا يزارن زور ولا تقرأ يخون ولا تقرأ عليه ولا تمال سراوي تقرأ ينمر ولا تمال تقرأ لحوحات ينمر هذا بتقبار جن علامة بالسجن حيز سراوي تقرأ يفرس انت اللي يخوينو تقرأ يا سلس تزار وديهم أي تفرجوا وتقول نازل لهم نحنا كل علامة إنا نكالس نحنا كل بالسلام فإنا نكالس صار هز تقرأ انت خوينو ولا تقرأ يخون ولا محرا يخون سو أنا عين تاي مسلكم أبزح الله وهز تقرأ زيا أمدفع نشيء من الزدور انت خوينو صلاقي لو الناس تقرأي كي ملس السعر انت خوين تفانا قال كي ملس السعر انت حركوينو هز تقرأي حلو أخي هلو السرح انت حركوينو صار هز تقرأي صنع عير زيا نشيء من ونزق بلت خوين بلتقناي ناو نتعفر تعتقوا زل حيلي سراو تقرأي معراو كي يسقر عرسم حدار هست تقرأي معراو كي يسقر جزاهم حدار تقرأي معراو كي يسقر سي أي تسقرن ونزقنا وكيلا أنا إذا حزم معراو لك أنا كافت بلتقنا تعيد فوليزي حزي وعنفر تاريخي تقبر معراو تقرأي كي ملس قرس هو حاتيو إلو بإنجليزيان بمحارنيان صار تجارو وان كوينو نسأل أزرعي كوين السرح حساب زي نور هستقرأ نير حساب زي نور مختين نير هزقنا حساب زلونا بلسقنا أمتى زول زل حيل انتو خيلو بلسقنا قد تشافيو سو أغان دبلوماتنا بلسقنا كوين السرح وزي تقرأ سلزخونه قدفه أو يحمد أوروما سلزخونه وقصة بحال ناي بوليتيك علامة نسأل الفاني اللي تقرأ مدحان
እዛ ናይ ጥፋኣት እዋን እዚኣ ንምምካት ንእሽተይ ምን ዝድብርካ ኩሉ ፈታው እዩ ኣምሓራ ይኹን ኦሮሞ ይኹን ኤርትራዊ ይኹን ግዛዕ ይኹን ሰሪሕና ሃዚ ጽምደን እንትንድግፍ ኣብ ብርሰት ህዝቢ ትግራይ ኣብ ጥፋኣት ህዝቢ ትግራይ ንእሽተይ ድኾን የድሕነና ኢልና ስለ ዝሓሰብና ኢና ንዕላማና ኢና ናተወዘን ትማሊ ህወሓት እንታይ ዝውቀስ ነይሩ ፀላእ ወዚሑ ስለዚ ትግራይ እንተኸይብና ንምንታይ ፖለቲካ ስራሕ ዘይሰራሕኩም ንምንታይ ዲፕሎማሲ ስራሕ ዘይሰራሕኩም ኢሉ ትማሊ ዝነቅፍ ዝነበረ ህዝቢ ከዓ እንደገና ፀላእ እንተቐነስካ ተወሰነ ቦታ እንተኸፈትካዮ ንምንታይ እያ ዘይተኸበብና ኢሉ ሲገጥመልካ ዓሉ እዚስ ፖለቲካ ኮይኑ እዚስ ነፋላይ ክቐርብ ይግባእ ትማሊ ፋኖ መንገድ መርሓና ይብልጽግና ኮይኑ ተጋጊ ኣቲ ንሕር ትግራይ ጨፍጭፉ ኮይኑ ናይቲ ጨፍጨፉ ይሕተት ህዚ ግን እዚ ተራስሑ ምስ ትግራይ እንተዓረኸስ ምስ ፋኖ ንምንታይ ተዓረኸ ንምንታይ ፋኖ ፀላእ ዘይትገብሮ ከይዳ እንታይ ኣትመጽ ዘላ ይመስለኩም ታጽም ንሕወሓት ተድሕን ድሕር ኮይና ታ ምዕራብ ምምላስ ሕወሓት ተድሕን ድሕር ኮይና ሕወሓት ትግራይ ብምድሓን ኣቢሉስ ክብሩን ዝኑን ዕሪ ዘጠናኽር እንድሕር ኮይኑስ ሕወሓት ክፈርስ ስለንደል ናብ ስልጣን ክመጽእ ስለንደልስ ካብ ሕወሓት ድሕንስ ወላ ብልጽግና እሺ ቤተሰብ ከምቲ ዝሰማዕኹም ይመስል ዘለኩም ሓሳብ ሕዚ እውን ኣብ ኮመንት ክትብሉ ትኽእሉ እሺ ቤተሰብ እዚ ላይ ናብቲ ዝቕፅል መደብ ይወስደኩም ንስኩም ብርሃነ ኣብ ዝሓለፈ ብዛዕባ ጽምዶ ዝብሎ ነይርና ሪና ንመለስ ሰራዊት ትግራይ ናይ ኢትዮጵያ ሕድሕድ ጎቦታት ሕድሕድ ሽንጥሮታት ኣእዋም ከይተረፈ ዓበይቲ ከውሕታት ከይተረፉ ብሽም ብቦታ ይፈልጥዎን እዮም ኣብይ ኣሕመድ ዝምክሐሉ ናይ ዋርፌር ቴክኖሎጂ ኤርትራ ከም ዘይብላ እንታይ መረጋገጽ ኣለና ምክንያቱ ኤርትራ እኮ ኣብ ክባን ዕፅዋን ኣይኮነትን ዘላሃዝ ኣይኮን ዶ ኤርትራ ንሕና ተጋሩውን ኣብ ክባን ዕፅዋን እሺ ቤተሰብ ከምቲ ዝረኣኹም ይመስል ዘለኩም ሓሳብ ኣብ ኮመንት ክትብሉ ትኽእሉ እዮም እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም ሁሉም ኤርትራውያን ነዛ ቪዲዮ እዚኣ ምስ ሰማዕኹም አሁን በተያዘው መንገድ የኤርትራን ህዝብ አሸንፈህ የባህር በር ነጥቀህ ኢትዮጵያን የባህር በር ባለቤት ማድረግ አትችልም ኣብ ኩሉ ሰብ ከተብጽሕዋ ይምሕጸነኩም ፖለቲከኛ ልደቱ አያሌው ኣብ ዝእዋን ዝተዛረቦ ዘረባ እስክንስማዕዮ እኔ ባለኝ መረጃ አንተም ደርሶ ሊሆን ይችላል ለመንግስት ባለስልጣናት ወታደራዊ አዛዦች በሰርኩላር በመመሪያ ተላልፎ የሚነገራቸው የጦርነት ሙድ ውስጥ እንዳለን ሆናችሁ ነው ማሰብና መናገር ያለባችሁ እየተባለ ነው መመሪያ የሚሰጣቸው ውሸት ሊሆን ይችላል አንድ ሁለተኛ ይሄ ሰው የማህበራዊ መሰረት ያጡ ጠቅላይ ሚኒስትር ከህዝብ እየተነጠሉ በህዝብ እየተጠሉ ነው ከፍተኛ የሆነ የቅቡልነት ጥያቄ እየገጠማቸው ስለዚህ ኪሳቸው ውስጥ ከነበሩት ህዝቡን የመቀስቀሻ መሳሪያዎች ውስጥ ወይም ካርዶች ውስጥ አንዱ ይሄ ጥያቄ ነው ነበር እኔ ይሄን ከ4 ከ5 ዓመት በፊት ተናግሬው አንድ ወቅት የባህር በር ጥያቄን ዶክተር አብይ አህመድ ወደ መድረክ ይዘው እንደሚመጡ ምንም ጥርጥር አልነበረኝ በድፍረት ጽፌዋለሁ በድፍረት ተናግሬዋለሁ ለዛ ቅቡልነት ለዛ ተቀባይነት ማግኘትም ሊሆን ይችላል የሚያወሩት እርግጠኛ መሆን አንችልም ከልባቸው ነው ብለን እርግጠኛ መሆን አንችልም ከልባቸውም አይደለም ብለን እርግጠኛ መሆን አንችልም ይሄን ነገር በብቸኝነት የሚያውቁት ራሳቸው ጠቅላይ ሚኒስትሩ ብቻ ናቸው የአገሪቱ ምክትል ጠቅላይ ሚኒስትርም የሚያውቁ አይመስልም ራሳቸው ብቻ ናቸው የሚያውቁት ስለዚህ ይሄ ጉዳይ ችግሩ ምን መሰለህ ስታሊን አንድ መንግስት በዚህ ደረጃ የአንድን ሉዓላዊ ሀገር ጥያቄ ውስጥ አስገብቶ እወርሃለሁ በኃይል የባህር በር እነጥቅሃለሁ ብሎ ፕሮፓጋንዳ መስራት ከጀመረ በኋላ መቀስቀስ ከጀመረ በኋላ ጦርነቱን የማስነሳቱ እድል በሱ እጅ ላይ ብቻ ያለ አይደለም ያ ትሬት እንዲሆነው ስጋት የገባው ኃይል ለኔ የተመቸ ጊዜና ቦታ በሚለው ሁኔታ ጦርነቱን ራሱ ሊጀምረው ይችላል የኢትዮጵያ መንግስት አሁን በጦርነቱ መነሳት ላይ ቁጥጥር ሊኖረው አይችልም ያ ጦርነት ቢጀመር ደግሞ ኢትዮጵያ በወራሪነት ከመከሰስ ከመፈረጅ ልትድን አትችልም በአደባባይ በይፋ ነው እየተቀሰቀሰ ያለው እውቅና ሁሉ አገራዊ እውቅናችሁን ሁሉ እነሳችኋለን ነው እየተባለ እኔ ማጅን አንድ የጎረቤት ሀገር የኢትዮጵያን ሀገራዊ እውቅና ነሳለሁ ብሎ የኢትዮጵያን መሬት ነጥቃለሁ ብሎ አዋጅ ቢያውጅ እንዴት ነው ሪአክት የምናደርገው ያ አካል ጦርነት መጥቶ እስኪከፍትብን ጥይቱን እስኪተኩስ እንጠብቀዋለን ያንስ ማድረግ ትክክል ነው የሚሆነው አይመስለኝ ስለዚህ ሪሊ ለጨዋታም ለሌላ ፐርፐዝም ለፕሮፓጋንዳም ብለው አንስተውት ከሆነ ሄዶ ዞሮ የጦርነት አዋጅ ጦርነት የሚያመጣ አደጋ ነው ይዞ የሚመጣውና በዛ ሁኔታ ውስጥ ነው ያለን እና በምንም ተአምር አሁን በተያዘው መንገድ የኤርትራን ህዝብ አሸንፈህ የባህር በር ነጥቀህ ኢትዮጵያን የባህር በር ባለቤት ማድረግ አትችልም
ከውስጣዊ ሁኔታችንም ጋርም አይቻልም፣ ከአካባቢውም ሁኔታ አንፃር አይቻልም፣ ከዓለም አቀፉም ሁኔታ አንፃር አይቻልም። አንደኛ ህገወጥ፣ ሁለተኛ አሁን ያለበት ነባራዊ ሁኔታ የፈለገ አይነት የኢንትረስት ትልቅ ቢሆን አይፈቅድም። እዚህ ሰሜን ወሎ ያለን ፋኖ ማሸነፍ ያልቻለ መንግስት እየተማረከ እጁን እየሰጠ የሚማረክ ሰራዊት የያዘ መንግስት አሁን እንደገና ከሌላ ውጭ ሀገር ጋር ተዋግቼ የዓለም አቀፍን ህግ ጥሼ እንዳንድ ሀያላን ሀገር ጥሼ ያን ጥቅም አስጠብቄ ይቀጥላለሁ። ይሄ በፍጹም አይሆንም። ምኩር ፖለቲከኛ ልደቱ አያሌው እንታይ ዝብል ዘሎ ፖለቲከኛ ልደቱ አያሌው ኣብዚ እዋን እዚ ፌደራል መንግስቲ ኣብ ልዕሊ ናይ ኤርትራ ሉዓላውነት ግዝኣት ወራር ፈጺመ ባሕሪ ክቆጻጸር ዝብል ናይ ኩናት ኣዋጅ ኣውጅሎ ብሙሉኦም ሰበስልጣን ናይ ብልጽግና ድማ ኣብ ኩናት ከም ዘለው ኮይኖም ድማ ኣብዚ ሰዓት ዝተፈላለየ መግለጺ ይህብሉ። ኢትዮጵያ ነቲ ኩናት ትጀምሮ ኣይትጀምሮ ዓለም ግን ኣብዚ እዋን እዚ ካብ ፌደራል መንግስቲ ብዝወፅእ ናይ ኩናት ፕሮፓጋንዳ ወራሪ ኮይና ሃገር ክትወርር ሉዓላውነት ናይ እንዳማታ ክደፍር ትደሊ ከም ዘላ ኣብ ልዕሊ ኣፍልጦ ንክሕዝ ጌራላ ኢትዮጵያ ይዝብል ዘሎ። ኣብዚ እዋን እዚ መንግስቲ ፌደራል ብዝተፈላለየ ምክንያት እዚ ኩናት ኣያዋፃንን ኢሉ እንተደኣ ገዲፍዎ እዚ ኩናት እዚ ብኣንጻሩ ብኤርትራ ተወሊዑ እንድሕር እዚ ኩናት ተጀሚሩ እዚ ኩናት እቲ ጀማር ዝበሃል ባዕሉ ፌደራል መንግስቲ እምበር መንግስቲ ኤርትራ ክበሃል ኣይክእልን እዩ ይዝብል ዘሎ። ልዕሊ ኩሉ ግን ኣብዚ እዋን እዚ መንግስቲ ፌደራል ናይ ኢትዮጵያ ኣብ ልዕሊ ኤርትራ በዚ እዋን እዚ ኩናት ኣውጁ ባሕሪ ክቆጻጸርን ክዕወትን ማለትሲ ዘይሕሰብ ነባራዊ ዝኾነ ውሽጣዊ ኩነታትና ናይ ፖለቲካን ናይ ኢኮኖሚ መሰረታዊ ዝኾነ ናይ ውሽጢ ኢትዮጵያ ጉዳይ እዚ ብልጽግና ዝገብሮ ነገር ክዕወት ከም ዘይክእል ምስክር ዝኸውን ብዙሕ ነገር ኣሎ ይዝብል። ኤርትራውያን ክዕወቱ ዳ እምበር ኢትዮጵያ ኣይትዕወትን ያ ይብሉሎ። ነዚ ናብ ኩሉ ክበጽሕ ሼር ግበርዎ ይቀኒየለይ ስለ ሰማዕኩም። እሺ ቤተሰብ ከምቲ ዝሰማዕኩም ይመስል ሕዚ እውን ዘለኩም ሓሳብ ኣብ ኮመንት ክትቱ ትኽእልኩም። እዚ ለቤት ናይ ሎሚ መደብና እዚ ይመስል ነይሩ። ብኻሊእ ቪድዮ እስካ ንረኸብ በበዘለኹም ይመችኩም። እዚ ቪድዮ ዝተመችኩም ሰብስክራይብ ምግባር ይትረስዑ ደቅኖ ሳብስክራይብ ምግባር አይትረስዑ እና ይመችኩም ደቅኖ ሸር አሳይ ሸር ላይክ